ሰላም ሰላም ተኸታተልቲ ማኪ ሚድያ፣ ንሎማዓንቲ ሕፅር ዝበለ ዛንታ ሒዘልኩም ቀሪበ ኣለኹ። ሰናይ ምክትታል። ካብ መጀመርትኡ ስድራኣ ምስቲ ዘፍቀረቶ በዝሒ ርክብ ክትምስርት ኣይተዋሓጠሎምን። እቲ ጠንቂ ንጓልና ብፅቡቕ ከናብራ ኣይኽእልን እዩ ዝብል እምነት ስለ ዝነበሮም እዩ። በዚ ምኽንያት እዩ እምበኣር ወለዳ እንተ ደኣ ካብኡ ምርሓቕ ኣቕቢፃ ክትወፅኦ ዓቐብ ዝኾና ሽግር ከም ዘጓንፋ ብግህዶ ዘጠንቅቕዋ ዝነበሩ። ምስ ግዜ ጸቕጢ ስድራ ቤታን ካልእን ዝፈጠሮ ነውፂ ጠባያ ኣመና ክረቅቕ ብምጅማሩ ኣብ ልዕሊ ኣፍቃሪኣ ሕርቃና ምውፃእ ናተይ ኢላ ተተሓዘቶ። ሕርቃና ንኽተንፍስ ኢላ እምበር ኣብ ልዕሊኡ ዘይነጽፍ ፍቕሪ ከም ዘለዋ ኣጸቢቓ ትፈልጥ እያ። ብተደጋጋሚ ድማ ማዕረ ክንደይ ኢኻ ተፍቅረኒ እናበለት ትሓቶ ነበረት። ዘረባ ምብዛሕ ዘይፈቱ ስቕተኛ ኣፍቃሪኣ ግን እንትርፎ የፍቅረኪ እየ እትብል ሓንቲ ቃል ካሊእ ዝውስኾ ሓሳባት ኣይነበሮን። ብሓደ ወገን ዕጋበት ዘይፈጥረላ መልሱ፣ በቲ ካሊእ ድማ ዘየዕርፍ ምጭኽጫኽ ስድራ ቤታ መዓልታዊ ሰላማ ኣጥፍአላ። ወትሩ ከም ትበሳጮ ስለ ዝገብርዋ እቲ እንኮ ሕርቃና ተስኽነሉ ሰብ ኣፍቃሪኣ ጥራሕ ክኸውን ግድን እዩ ነይሩ። ኣፍቃሪኣ እውን ስምዒታ ተረዲኡ ሕርቃና ኣብ ልዕሊኡ ክተፍስሰሉ ጽን ኢሉ ክሰምዓ ኣይስልችዎን ነበረ። ብድሕሪ እዚ ኣፍቃሪኣ ኣብ ሓደ ዩኒቨርሲቲ ትምህርቱ ብዓወት ዛዘመ። ንትምህርቱ ተወሳኺ መጽናዕቲ ክድርዖ መደብ ስለ ዝነበሮ ወጻኢ ሃገር ክኸይድ ናይ ግድን ኮነ። ቅድሚ ምኻዱ ግና ሓደ ነገር ወጠነ። ከመይ ገይረ ጽቡቓት ቃላት ሰሪዐ ሓሳበይ ክገልጸልኪ ኣይፈልጥን እየ። ሓደ ነገር ግን ኣሎ ዝፈልጦ፣ ንሱ ድማ ብጣዕሚ ዘፍቅረኪ ምዃነይ እዩ። ፍቓደኛ እንተ ደኣ ኮይንኪ ንዘለኣለም እናሓብሓብኩ ከንብረኪ ፍቐድለይ። ናይ ስድራኺ ጉዳይ እንተኾይኑ ዝከኣለኒ ጽዒረ ብሉጽ ሰብ ምዃነይ ከርእዮም እየ። ስለዚ ክትምርዓወኒ ፍቓደኛ ዲኺ ብምባል ተዛረባ። ኣፍቃሪቱ ንሓሳቡ ብኡ ንብኡ ሃንጎፍ ኢላ ተቐበለቶ። ስድራ ቤታ ዋላ እኳ ዕሪምሪም ምባል እንተዘይሓደጉ ክፈላለይዎም ከም ዘይኽእሉ ምስ ፈለጡ ሕፀ ክልቲኦም ብግዴታ ኣብዐልዎ። መጽናዕቱ ምስ ወድአ ተመሊሱ ምስ መጸ ክምርዓዋ ምዃኑ ቃል ኣተወላ። ብድሕሪ እዚ እቲ ዝበሎ በጺሑ ናብ ወጻኢ ሃገር ከይዱ መጽናዕቱ ክቕጽል ከሎ ኣፍቃሪቱ ድማ ኣብታ ዘዕበየታ ከተማ እናሰርሐት ትነብር ጀመረት። ሽሕ እኳ እቲ ግዜ ኣመና ጽንኩር እዋን እንተነበረ ሓሳብ ብቴሌፎን ሳሕቲ ድማ ብደብዳበ እናተራኸቡ ተስፋ ከይቆረጹ ርክቦም የደልድሉ ነበሩ። ሓደ መዓልቲ እታ ጎርዞ ከም ልሙድ ንግሆ ብምትሳእ ናብ ስራሕ ክትወፍር ናብ ቦታ መጸበዪ ኣውቶቡስ እናመረሸት ከላ ሃንደበት ሓንቲ ካብ ቁጽጽራ ወጻኢ ዝኾነት መኪና ኣላቲማ ገደፈታ። ካብ ዕውለት ምስ ተገላገለት ስድራ ቤታ ብዘጋጠመ ሓደጋ ከቢድ ጓሂ እናተሰምዖም ካብ ሞት ምትራፋ ማዕረ ክንደይ ዕድለኛ ምዃና ክዛረቡ ሰሚዓቶም። ብሰሪ ንብዓት ጸላም ዝተጎልበበ ገጽ ወለዳ ርእያ ደሓን ከም ዘላ ክትሕብሮም ኣፋ ክትኸፍት ሞከረት። ይኹን እምበር ብሰንኪ እቲ ዝወረዳ ከቢድ ሓደጋ ይትረፍ ክትዛረብ ሓንቲ ቃል እውን ክተድምጽ ትኽእል ኣይነበረትን። ሓኪማ ንወለዳ ከም ዝበሎ እቲ ሓደጋ ንሓንጎላ ብኸቢድ ከም ዝተንከፋ ብምግላጽ ከም ሳዕቤኑ ድማ ዝተረፈ ዕድሚኣ ክትሰምዕ እንተዘይኮይኑ ክትዛረብ ከም ዘይትኽእል ሓበሮም። ሽዑ ኩሎም ኣባላት ቤት ስድራ ልዕሊ እቲ ዝወረዳ ሓደጋ ደጊማ ክትዛረብ ብዘይምኽኣላ እምብዛ ብውሽጦም ሓዘኑ። እናቓዘኑን እናነበዑን እታ መዓልቲ ኣሕለፍዋ። ምስ ግዜ ኣብ ሆስፒታል ንዝነበረላ ሕክምናዊ ክትትል ወዲኣ ናብ ገዝኣ ተፋነወት። ኣሰልቻዊ ህይወት ኣብ ገዛ ምውዓል ድማ ሀ ኢላ ጀመረቶ። ኣብ ከምዚ ሕሞት እንከላ ቴሌፎን ናይ ገዝኣ ደጋጊማ ደወለት። ደዋሊ መን ምዃኑ ስለ ዘይሰሓተት ክተልዕለሉ ከም ዘይትኽእል ተሰቂርዋ ከቢድ ፍርሒ ተጻዕና። ቴሌፎን ሓደ ጻውዒት ድሕሪ ምጽዋዑ፣ ሓደ ጻውዒት ደጊማ ጸውዐት። ንሳ ድማ ኩነታታ ኣብ ከምዚ ደረጃ ምብጽሑ ቃንዛኣ መመሊሱ እናዘከረት ተረበሸት። ኣብ መወዳእታ ግን ቴሌፎን ኣልዒላ ስኢላ ኣስቀጠት። ትዛረብ እንተትነብር እውን ብሰንኪ እቲ ሓደጋ ዝገደፈላ ነባሪ ስንክልና ንኸይትነግሮ ምስ ነብሳ ቃል ኪዳን ኣትያ እያ። ኣብ ህይወቱ ሸኽሚ ክትኾኖ ድላይ ኣይነበራን። ደብዳበ ብምጽሓፍ ድማ ንዓኣ ክጽበ ትርጉም ከም ዘይብሉን ዝምድንኦም ከም ዘቋረጸን ብምሕንጣጥ፣ ከምኡ እውን ንዝኣሰረላ ቀለበት ኣብታ ሰታሪት ብምእሻግ ልኢኻትሉ። ነዚ ክትውስን ከላ ከቢድ ስቅያትን ንብዓትን ወሪርዋ ነበረ። ኩነታታ ዝተዓዘበ ወላዲኣ ቃንዛኣ ምስ ሓድሽ ኣከባቢ ክትርስዖ ብምትስፋው ናብ ካሊእ ዓዲ ክጓዓዝ ወሰነ። ዝቐየርዎ ሓድሽ ቦታ ስለ ዘይጸልአቶ ቀስ ብቐስ ነፍቃሪኣ ክትርስዖ ከም ዘለዋ ንነብሳ ኣእሚናቶ። ምልክት መረዳድኢ ቋንቋ ክትመሃር ከኣለት። ሓደ መዓልቲ እትኣምና መሓዛኣ ኣፍቃሪኣ ካብ ዓዲ ወጻኢ ናብ ዓዶም ከም ዝተመለሰ ሓቢራታ። ንዓኣ ክደሊ ብዙሕ ከርተት ከም ዝበለ እውን ወሲኻ ኣዕሊላታ። ንሳ ግና ንመሓዛኣ ኣበይ ከም ትነብር ንኸይትነግሮ ኣጥቢቓ ብምጥንቃቕ እንተኽኢላ ንኽርስዓ ጥራይ ንኽትነግሮ ከም ዘለዋ ኣፍለጠታ። ብድሕሪ እዚ ሓደ ዓመት ብዛዕባ ኣፍቃሪኣ ዝኾነ ዝሰምዐቶ ዜና ኣይነበረን። ኣብ ሓደ ኣጋጣሚ መሓዛኣ ኣፍቃሪኣ ነበር ኣብ ቀረባ ግዘ ክምርዓው ምዃኑ እትሕብር ሰታሪት ወረቐት ዕድመ ዝሓዘለት ኣቐበለታ። ብሕዙን መንፈስ ከፊታ ክተንብብ ኣብ ዝጀመረትሉ ግዘ፣ ሱማ ኣብ ትሕቲ መርዓት ዝብል ጽሑፍ ተወቂሩ ምስ ረኣየት፣ ኣዒንታ ብዘይምእማን ኣንጎልሓጠት። ብዛዕባ ኣፍቃሪኣ ንመሓዛኣ ደጊማ ክትሓትት ምስ ጀመረት፣ ኣፍቃሪኣ ካብቲ ተኸዊሉሉ ዝጸንሐ መንደቕ ውጽእ ኢሉ ኣብ ቅድሚኣ ጠጠው በለ። ብዘይተጸበየቶ መልክዕ ኣእዳዉ ብሕድኣት ካብን ናብን እናወናጨፈ ብምልክት ቋንቋ ተዛረባ። መንታን ማሕላይ ከም ዘይረሳዕኹ ንኽርድአኪ፣ ምልክት ቋንቋ ክመሃር ልዕሊ ሓደ ዓመት እየ ጽዒረ። ማሕላይ ኣይረሳዕኹን፣ በጃኺ ድምጽኺ ንኽኸውን ዕድል ሃብኒ፣ ብልቢ እየ ዘፍቅረኪ። ውሽጣ ብታሕጓስ ተመልአ። ፍቓደኛ ምዃና ኣብሲራቶ። ከይጸንሐ ነታ ዝመለሰትሉ ቀለበት ተንበርኪኹ ናብ ቀለበት ኣጻብዕታ ሰኩዐላ። መልእኽቲ ዛንታ፣ ዝኾነ ሽግር ይኹን ጸገማት ምስ ኣጋጠመ ጃጀውትን ሃደምትን ኣይንኹን። ነፍሲ ወከፍ ጸገማት መፍትሒ ኣለዎ። ብልቢ ቃል ንዝኣተኻሉ ሰብ ፈጺምካ ክተቕሕሮ ኣይትፈትን። መን ይፈልጥ፣ ንዓኻ እውን ሓንቲ መዓልቲ ከምኡ ከጋጥመካ ይኸውን። ስለዚ ኣብ ማሕላኻ ጽናዕ፣ ኣትግብሮ ድማ። ሰላም ሰላም ተኸታተልቲ ማኪ ሚድያ፣ ንሎማዓንቲ ሒዘልኩም ቀሪበ ዝነበርኩ ነዚ ይመስል ነይሩ። ኣብዚ ቻናል ሓሳብ ርእይቶ እንተ ደኣ ሃሊኩም ኣብ ናይ ኮመንት መጽሓፍ ቦታ ሓሳብኩም ግደፉለይ። ነዚ ቻናል ሓደሽቲ እንድሕር ደኣ ሃሊኹም ሳብስክራይብ ገብርዎ፣ ላይክ፣ ሼር ከይትርስዕዎ። የቐንየለይ።